ሎማዓንቲ እንደገና ጉግል ትራንስሌት ከመይ ገይርኩም ከም ትጥቀምሉ እየ ብደንቢ ገይረ ከርእየኩም። ተልኹም ብቴክስት፣ ተልኹም ብሃንድ ራይቲንግ ለ ብደንቢ ገይሩ ትራንስሌት ይገብር እዩ። ተልኹም ለ ብዶኪመንት ወይ ለ ዌብሳይት ለ ትራንስሌት ትገብሩ ትኽእሉ ኢኹም። ብዝተፈላለየ መንገዲ ብደንቢ ገይርና ንሪኦ ኢና ከመይ ገይርኩም ትራንስሌት ትገብሩ ከም ትኽእሉ። ክሳብ መጨረሻ ብደንቢ ተኸታተሉ ኢኹም። ሊንክ ተሃልኩም ለ ኣብ ዲስክሪፕሽን ክሓድገልኩም እየ። ተፀጥታ ንጀምር። ሶ መጀመርታ ናብ ጉግል ምስ ኣተኹም ኣብዚኣ ኣፕስ ሜኑ ለላ፣ ኣብዚኣ ትራንስሌት ዝብል ለላ ኢኹም ክሊክ ትገብርዋ። ካብኡ ናብ ጉግል ትራንስሌት ይወስደኩም ማለት እዩ። ሶ ኣብ ጉግል ትራንስሌት ሕዚ እዚ ይመስል ማለት እዩ። ኣብ ፒሲ ትብልዎ ተለኹም ከምዚ ዓይነት ኢንተርፌስ ዘለዎ። ሶ ኣብዚ ትሪእዎ ኣለኹም ሕዚ ዲቴክት ላንጉጅ ኢልና እኒኤ። ኣብዚ ሕዚ ማንኛውም ዓይነት ላንጉጅ ተፅሒፈሉ ካብኡ ዲቴክት ገይሩ እዚ ላንጉጅ እሱ ናብዚ ትራንስሌት ይገብረሉ ኣሎ ማለት እዩ። ኣብ እንግሊሽ ሕዚ ንኣብነት ናብ እንግሊሽ እኒኤ እዚ። ኣብዚ ተለኹም እዚ ትራንስሌት ዝገብሮ ቋንቋ ትሪእዎ ኣለኹም፣ መዓት መዓት ዓይነት ላንጉጅ እኒኤ ኣብዚ። ትቕይርዎ ትኽእል ኢኹም ማለት እዩ። እዚ ትግርኛ ልብል ለለ ኣብዚኣ ተግንይዋ ትኽእል ኢኹም ማለት እዩ። ያው ኣነ ኣብዚ ዝጥቀመላ ኣለኹ ትግርኛ ልብል ኣብዚ እኒኤ። ተለኹም ለ ሰርች ላንጉጅ ዝብል ለ ኣብዚ ሰርች ትገብርዎ ትኽእል ኢኹም ማለት እዩ። ንኣብነት ኣነ ስፓኒሽ ተልዮ ስፓኒሽ ላንጉጅ ይመፀለይ ኣሎ ማለት እዩ። ካብዚ ሕዚ ናብ ኣብዚ ለ መጀመርታ እዚ ዲቴክት ዝገብሮ ላንጉጅ ለ ባዕልኹም ማኑዋሊ ናብ እንግሊሽ ሕዚ ክቕይሮ ይኽእል እየ። ካብ እንግሊሽ ናብ ትግርኛ ትራንስሌት ክገብረለይ ክጥይቆ ይኽእል እየ። ንኣብነት ሕዚ ሄሎ ክብሎ ይኽእል እየ። ኣብዚ ሕዚ ሰላም ኢሉ ተርጒምዎ እኒኤ ማለት እዩ። ኣብዚ ሕዚ ብቮይስ ክናገረልኩም ተለኹም ንኣብነት ሕዚ እዚ ሊስን ዝብል ለላ ክሊክ ተገይረ Hello. Hello. ከምኡ ይገብረልኩም ማለት እዩ። ኣብዚ ለለ እዚ ትራንስሌሽን ለ ተለኹም እዚ ትራንስሌሽን እዚ ሬት ትገብሮ ትኽእል ኢኹም። ሓሪፍ ድዩ ነይሩ ወይስ ኣይነበረን ዝብል፣ ፑር ትራንስሌሽን ድዩ ወይስ ጉድ ትራንስሌሽን ዝብል ኣብዚ ሬት ትገብሮ ትኽእል ኢኹም። ተለኹም ለ ኮፒ ትገብሮ ትኽእል ኢኹም እዚ ትራንስሌሽን እዚ። ተለኹም ለ ምስ ካሊእ ሰብ ሼር ትራንስሌሽን ኣብ ዝብል ሼር ትገብርዎ ትኽእል ኢኹም ማለት እዩ፣ ብኢሜይል ኦር ብካሊእ ገይርኩም ማለት እዩ። ኣብዚ ሴቭ ትራንስሌሽን ዝብል ለለ ክሊክ ተገይርኩሞ እዚ ናይ ትራንስሌሽን ኣብ ሴቭድ የቕምጠለይ ኣሎ ማለት እዩ። ኣብዛ ሴቭድ እዚኣ ኣብዚ ለዚ ሂስትሪ ለ ኦን ተገይርኩሞ፣ እዚ ዌብ ኤን ኣፕ ኣክቲቪቲ ለሎ ኦን ተገይርኩሞ እዚ ሂስትሪ ለ ይመፀልኩም ኣሎ ማለት እዩ። እዚ ትራንስሌት ትገብርዎ ብዙሕ ዓይነት ትራንስሌሽን ተሃሊኩም እዚ ትራንስሌሽን ዝገበርኩሞ ነገራት ኣብዚ ሊስት ትገብሮ እዩ ማለት እዩ። ናይ ሕዚ ዌብ ኤንድ ኣፕ ኣክቲቪቲ ዝብል ዘሎ ኦፍ ስለ ዝኾነ እዩ ማለት እዩ ዘይመፅእ ኣሎ። ኣብዚ ለ ትሪእዎ ኣለኹም ብኢሜጅ፣ ብዶኪመንት፣ ብዌብሳይት ለ ትራንስሌት ትገብሩ ትኽእሉ ኢኹም። ብደንቢ እሱ ከርእየኩም እየ ፅንሕ ኢለ። ሕዚ ግን ኣብዚ ዲቴክት ላንጉጅ ናብ ዝብል እሞ ንቐይሮ። ካብኡ ድሕሪኡ እዚ ሕዚ ንኣብነት ኣብዚኣ ተርን ኦን ሃንድ ራይቲንግ ዝብል ለላ ክሊክ ተገይርኩማ ካብዚ ሕዚ ንኣብነት እዚኣ እንግሊሽ ክገብራ ይኽእል እየ። ካብኡ ሕዚ ኣብዚ ሕዚ ንኣብነት ሕዚ ብግእዝ ዝፅሕፈለይ ኣፕሊኬሽን ተለይሃሊኩም ባዕልኩም ጀስት ማኑዋሊ ትፅሕፍዎ ትኽእሉ ኢኹም ማለት እዩ። ንኣብነት ኣብዚ ሰላም ሰላም ኢለ ተፅሒፈ ኣብዚኣ ሕዚ ሰላም ትብል መፂኣለይ እኒኣ። ካብኡ ዲቴክት ገብራ እዩ ማለት እዩ። ሰላም ምስ በልኩዎ ይኸው እዚ ብእንግሊሽ ሄሎ ኢሉ ተርጒምዎ እኒኤ ማለት እዩ። ስለዚ ብሃንድ ራይቲንግ ባዕልኩም ፅሒፍኩም ናብ እንግሊሽ ተልኩም ንካልኦት ቋንቋታት ተጠቐምኩም ብዝደለኹሞ ትራንስሌት ትገብሩ ትኽእሉ ኢኹም ማለት እዩ። ኣብዚ ለ ሲ ዲክሽነሪ ለሎ ክሊክ ተገይርኩሞ ብዲክሽነሪ ለ ብደንቢ ናዚ ሄሎ ዝብል ትርጉም የምፀልኩም ኣሎ ማለት እዩ። ሶ እዚ ብሃንድ ራይቲንግ ምፅሓፍ ለ ሓሪፍ መንገዲ እዩ። ኣብዚ ለ ተለኹም ዝኾነ ፓራግራፍ ተሃሊኩም ኣብዚ ትሪእዎ ኣለኹም ሓሙሽተ ፊደላት፣ 5000 ፊደላት ዝኣክል ማለት እዩ። ፓራግራፍ ተሃሊኩም እሱ ትራንስሌት ትገብርዎ ትኽእሉ ኢኹም ቀጥታ ማለት እዩ። ኣነ ሕዚ ብኢሜጅ እንደገና ከመይ ጌርኩም ትራንስሌት ከም ትገብሩ ሕዚ ቀጥታ ከርእየኩም ማለት እዩ። ኢሜጅ ናብ ልዕሊ ሕዚ ክሊክ ምስ ገበርኩም ካብ ናብዚኣ ኣብዚኣ ለላ ኢሜጅ ድሮፕ ፋይል ዝብል ለላ ድራግ ገይረ ሕዚ ድሮፕ ገይረ እኒኹ እዛ ኢሜጅ እዚኣ ማለት እዩ። ሶ እዛ ኢሜጅ እዚኣ ትራንስሌት ገብረለይ ማለት እዩ። ሕዚ ብእንግሊሽ ነይሩ፣ ሶ ናብ ትግርኛ ቀይሮ እየ። ዲቴክት ገይርዎ እኒአ። ሕዚ ብእንግሊሽ እዩ እዚ ኢሜጅ ማለት እዩ። ካብ ሕዚ ትሪእዎ ኣለኹም እዚ ብእንግሊሽ ዝነበረ ፎቶ ማለት እዩ ናብ ትግርኛ ቀይርለይ እኒአ ማለት እዩ። ካብኡ ዝለ ብቐሊሉ ማንኛውም ዓይነት ለይተረድአኩም ብእንግሊሽ ዝነበረ ፎቶ ብትግርኛ ክትርጎመልኩም ተደሊኹም ከምዚ ገይርኩም ትትርጉምዎ ትኽእሉ ኢኹም ማለት እዩ። ሕዚ ትሪእዎ ኣለኹም ኩላ ናብ ትግርኛ እዩ ተርጒምዋ እኒአ። ሻምናይ ውላድ ስድራ ቤት ጃክሰን ዝኾነ ሕዚ ዘው ዝለለ ናብ ማይክል ጃክሰን ስቶሪ ነይሩ ብእንግሊሽ ዝተፃሓፈ። ሕዚ ቀጥታ ናብ ምንታይ ትራንስሌት ገይርዎ እኒአ ማለት እዩ? ናብ ትግርኛ ትራንስሌት ገይርዎ እኒአ ማለት እዩ። ሕዚ ዘው ዝለሎ ኮፒ ትገብርዎ ትኽእሉ ኢኹም ተደሊኹም፣ እዚ ቴክስት ተደሊኹም ኮፒ ትገብርዎ ትኽእሉ ኢኹም፣ ተደሊኹም ለ ዳውንሎድ ትራንስሌሽን ኣብ ዘሎ ለ ዳውንሎድ ትገብርዎ ትኽእሉ ኢኹም ማለት እዩ። ሕዚ ኮፒ ተለዮ ያው ኮፒ ገይርዎ እኒአ፣ ዳውንሎድ ተለዮ ለ ዳውንሎድ ይገብረለይ ኣሎ ቀጥታ ማለት እዩ። ካብኡ ዝለ ሾው ዚ ኦሪጂናል ዝብል ዘሎ ለ ክሊክ ተገይርኩሞ እዚ ኦሪጂናል ዝነበረ ብእንግሊሽ ተፃሒፉ ዝነበረ ፎቶ እዩ ለርእየኒ ማለት እዩ። ሕዚ እዚኣ ኦን ተገይርያ እዚ ትሪእዎ ኣለኹም። ኣብዚ ሕዚ ከምዚ እዩ ነይሩ። ዘው ዝለሎ ብእንግሊሽ ዝተፃሓፈ እዩ ነይሩ። ኣብዚ ዘሎ ከዓ እዚ ብትግርኛ ተተርጉሙ ዘሎ እዩ ማለት እዩ። ሶ ከምዚ ገይርኩም ለ ሓሪፍ ዝኾነ መንገዲ ብቐሊሉ ትርጉሙ ትኽእሉ ኢኹም ማለት እዩ። ካብዚ ለ ዶኪመንት ሰዱለ ዶኪመንት ዝኾነ ዓይነት PDF ፋይል ኣብዚ ኣቲኹም ትብልዎ ትኽእሉ ኢኹም ማለት እዩ። ካብኡ ግን ኣብዚ ሊሚት እኒኦ እዩ። ካብ 300 ፔጅ ትሕት ዝበለ PDF ተእቲኹም ካብኡ ናይ ግድን ብምሉኡ ትራንስሌት ክገብሮ ይኽእል እዩ ማለት እዩ። ኣብዚ ሕዚ ብእንግሊሽ ዝኾነ PDF ኣእትየ ካብኡ ናብ ትግርኛ ትርጉሞ ይኽእል እየ ማለት እዩ። ሕዚ ቀጥታ ከመይ ገይረ ከም ትራንስሌት ከም ዝገብሮ ከርእየኩም እየ። ኣብዚኣ ሕዚ ሓንቲ PDF ኣዘጋጅየ እኒአኹ። እዚኣ ድሮፕ ፋይል ይብላ፣ ከምዛ ኣብ ኢሜጅ ማለት እዩ። ካብ ሕዚ ትራንስሌት ዝብል ኦፕሽን ኣብዚ መፅለኒ እየ። ትራንስሌት ተገይርዮ ካብ እንግሊሽ ናብ ትግርኛ ትራንስሌት ክገብሮ እዩ ነዚ ኣብዚ እኒአ መፅሓፍ ማለት እዩ። ትራንስሌት ክሳብ ትገብር ንእሽተይ ትፅበይዎ። ካብኡ ትሪእዎ ኣለኹም ዳውንሎድ ትራንስሌሽን ወይ ከዓ ኦፕን ትራንስሌሽን ዝብል ኣምፅለኒ። ሕዚ ኦፕን ትራንስሌሽን ተለዮ ካብዚ ትሪእዎ ኣለኹም ትራንስሌት ገይርዎ እኒአ ማለት እዩ ኩሉ። 95 ፔጅ እዩ ዘለዎ እዚ መፅሓፍ። ካብዚ ፔጅ ብምሉኡ ሕድሕዱ ቃላት ናብ ትግርኛ ተርጉምዎ እኒአ ማለት እዩ። ካብዚ ተኢልኩም ለ ዳውንሎድ ትራንስሌሽን ዝብል ዘሎ ለ ዳውንሎድ ተኢልኩሞ ዳውንሎድ ክገብረልኩም ይኽእል እዩ ቀጥታ ማለት እዩ። ካብ ዌብሳይት ሳብ ዝብል ከዓ ካብ ዌብሳይት ትራንስሌት ክገብረልኩም ይኽእል እዩ ማለት እዩ። ንኣብነት ሕዚ ናብ እንግሊሽ ተቐይርዮ፣ ካብ ብእንግሊሽ ዝነበረ ዌብሳይት ናብ ትግርኛ ትርጉመለይ ምእንታን ማለት እዩ። ከምኡ ክገብር ይኽእል እየ። ሶ ሕዚ ንኣብነት ዝኾነ ነገር ሰርች ጌርና ነብሎ ንኽእል ኢና። ዊኪፒድያ ዝብል ንኣብነት ሕዚ ኣብዚ ብዙሕ ዓይነት ቴክስትታት ፅሑፍ ተግንዩ ትኽእሉ ኢኹም። ካብዚ ንኣብነት ከርእየኩም። ካብዚ ሕዚ ብዛዕባ ጉግል ዝኾነ ዝተፃሓፈ ቴክስት ክህሉ ይኾን እዩ። ሕዚ ኣብዚ ዘሎ ሊንክ ኮፒ ክገብሮ ይኽእል እየ። ንኣብነት ሕዚ እዚኣ ኮፒ ይብላ ኣሎ። ካብኡ ድሕሪኡ ኣብቲ ከይደ ፔስት ገይረ ትራንስሌት ክገብረለይ ጥይቆ እየ ማለት እዩ። ካብኡ ፔስት ይብላ ናብዛ ዌብሳይት እዚኣ፣ ካብኡ ካብ እንግሊሽ ናብ ትግርኛ ትራንስሌት ክገብረለይ ማለት እዩ። እዚ ትሪእዎ ኣለኹም ናብ ትግርኛ ትራንስሌት ገይርዎ እኒአ ማለት እዩ። ትሪእዎ ኣለኹም ብዙሕ እዩ፣ ብጣዕሚ ነዊሕ። ካብኡ ግን ስቲል ናብ ትግርኛ ብደንቢ ትራንስሌት ይገብሮ ኣሎ እዩ። ሓደ ሓደ ነገራት ንእሽተይ የጋጊ ይኽእል እዩ፣ ግን ባዕልኹም ንእሽተይ ተስተኻኽልዎ ትኽእሉ ኢኹም። ድሕሪ ትፈልጥዎ ተኾንኩም ትግምትዎ ትኽእሉ ኢኹም። ሓደ ሓደ እዮም ዝተጋግዮም ነገራት፣ ግን መብዛሕትኡ ነገራት ትፈልጥዎ ለይትኽእልዎ ነገራት ዝነበረ ወይ ዝኸበደኩም ቃላት ብደንቢ ትራንስሌት ክገብረልኩም ይኽእል እዩ። ስለዚ ብጣዕሚ ሓሪፍ ዝኾነ ቱል እዩ ንትራንስሌሽን። ሶ ኣብዛ ሴቲንግ እዚኣ ተኸይድኩም እንደገና ክሊክ ተገይርኩማ፣ ዘብዚ እኒአ ከዓ ቮይስ ስፒድ እዩ ለማርፀኩም ተልዩ። ተልኩም ኣብዚ ኖርማል ስፒድ ትገብሮ ትኽእሉ፣ እዚ ቮይስ ስፒድ ተልኩም ለ ስሎው ትገብርዎ ትኽእሉ ኢኹም፣ ተልኩም ስሎወር ትገብርዎ ትኽእሉ ኢኹም ማለት እዩ። ሕዚ ንኣብነት ኣብዚ ኖርማል ስፒድ ከመይ ምኾን ቴስት ንገብሮ። This is what the normal speed sounds like. This is what the slow speed sounds like. This is what the slower speed sounds like. ሕዚ ትሪእዎ ኣለኹም እዚ ስሎወር፣ እዚ ስሎው እና ኖርማል ከመይ እዮም ዝኾን ብዚ ቴስት እናገበርኩም ትቀያይርዎ ትኽእሉ ኢኹም ማለት እዩ። ካብኡ እዚ ብቮይስ ሕዚ ትራንስሌት ትገብሩ ተልኩም፣ ንኣብነት ኣብዚ ሕዚ እዛ ቮይስ እዚኣ ትራንስሌት ባይ ቮይስ ዝብል ኣላ፣ ክሊክ ትገብርዋ ትኽእሉ ኢኹም። ላንጉጅ መሪፅኩም ማለት እዩ። ዲቴክት ላንጉጅ ኣሎ ኣይሰርሐልኩም እዩ፣ ግን ላንጉጅ መሪፅኩም እዚ ትራንስሌት ትገብርዎ ላንጉጅ፣ ካብኡ ድሕሪኡ ኣብዚኣ ትራንስሌት ባይ ቮይስ ዝብል ኣላ፣ ክሊክ ምስ ገበርኩማ ኣብዚ ኣላው ዝብል ኣሎ ክሊክ ትገብርዎ። Hello። ይኸው ትራንስሌት ገብሮ ኣሎ ናብ ትግርኛ ማለት እዩ። ስለዚ ብቮይስ ዝተናገርኩሞ ነገር ቀጥታ ትራንስሌት ገብሮ ኣሎ ማለት እዩ። Today I'm gonna show you how you can use Google Translate. ከም ናገርኩም ትትርጉሞ ትኽእሉ ኢኹም ባዕልኩም ብደንቢ። So ብቮይስ ትናገርዎ ነገራት ቀጥታ ንትደልይዎ ላንጉጅ፣ ንኣብነት ሕዚ ብእንግሊሽ ዝነበረ ናብ ትግርኛ ቀጥታ ይትርጉመልኩም ማለት እዩ። ንስኹም ብቻ ብድምፅኹም ኣብዚኣ ትራንስሌት ትገብሩ ትኽእሉ ኢኹም ማለት እዩ። So ብጣዕሚ ንትራንስሌት ንምግባር ብጣዕሚ ጠቓሚ ዝኾነ ቱል እዩ ጉግል ትራንስሌት። ስለዚ ኣብ ማንኛውም ሰዓት ትጥቀምዎ ትኽእሉ ኢኹም። ኣብዚ ከዓ ስዋፕ ላንጉጅስ ዝብል ኣሎ ከዓ ክሊክ ተገይርኩሞ ኣብዚ ዘሎ ይቀያየሮ ማለት እዩ። ሕዚ ንኣብነት ስዋፕ ተገይርና ተመሊስና ኣብዚኣ ሕዚ ትግርኛ እንግሊሽ እያ ነይራ መጀመርታ። ካብ እንግሊሽ ናብ ትግርኛ ኢና ትራንስሌት እናገበርና ነርና። ተልና ግን ካብ ትግርኛ ናብ እንግሊሽ ቶሎ ኢልና ትራንስሌት ንገብር ተልና ኣብዚ እኒኣ ሾርትካት ስዋፕ ላንጉጅስ ትብል ክሊክ ተገይርኩማ ኣብዚ ሕዚ ካብ ትግርኛ ናብ እንግሊሽ ትራንስሌት ምግባር ይጅምር ማለት እዩ። ናይ ሎማዓንቲ ቪድዮ ዝመስል፣ ብኻሊእ ቪድዮ እንደገና ክሳብ ንጋነ ሰብስክራይብ እናገበርኩም ፅንሑ። ቻው።